እንቋዕ ሰላምን ብድሓንን ኣብ ቤት እግዚአብሔር መጻኹ መጽሐፍ ቅዱስ ክዛረብ ከሎ እንታይ ዝብል ስጉምቲ ሰብ በእግዚአብሔር ይጸንዕ ይብለና ንስጉምትና አጽንዑ ብህይወት ሃሊና ናምላኽ ክነምልኾ ዕድል ስለዝረኸብና ደጊምና ናምላኽ ነመስግኖ በቀጥታ ናብ ቃል እግዚአብሔር ክንሰግሪና ሎማዓንቲ በቃል እግዚአብሔር ዘገልግለና ሓውና መምህር ዳንኤል شالوم سلام تجان قويتنا يسوع كريستوس مسكلهم قويتا يبارك كبرنا قويتا يخون نعملخ سلازي أم مأكلنا زلو منفسو كبرهن هبوينا قدوسان كأكوب خلو بسم كريستوس يسوع እግዚአብሔር ድማ አብኡ በመንፈሱ አሉ እዚ መንፈስ እዚ ፊል ንገብሮ ነገር አምላኽ መስገን ካብ ተኻል ጉባኤታት ዝፈልዩ ዝናይ ቅዱሳን ጉባኤ ናይ እግዚአብሔር መንፈስ ስለዘለዎ ልብኻ ፈውሲ ልብኻ ምጽንና ሓጎስ ሰላም ይዝመልእ ስለዚ እዚ ናይ እግዚአብሔር ሻሎም እዚ ናይ እግዚአብሔር በረኸት ሎም ድማ ኣብዚ ኣማእከልና ኣሎ በዚ ነበረ ኣምልኾ ጸሎት ኩሉ አገልግሎታት ክፍለጠና جميل እግዚአብሔር ክሰርሕ ከሎ ውሽጥኻ እና ተፈለጠካ ሕጂውን እግዚአብሔር ቃሉ ኣማእከልና خلقዩ እስኪ ክንጽልይና ሞ ሽዑኡ ድማ ካብ ኣምላኽ ነቲ ሎሚ ክንረኽቦ ኢሉ ዝመደበልና ነገር እንቅበልና أبزنا يسألوت منفس كلنا كاب إفسون حدا صحف كان ببيمو تينا يلومي إن الزرار بولو أهر استيق خون إفسون رابعي معرف كاب تقصي عسرت حدا انتايبل كلاتنا ناب حبرة امنت ناب فلتت ود أملخ ناب أخول سبعي ناب لك عملات بتحنا كريستوس كسعن بتصح اتوم قدوسان نتجبر أقل قلوت نمهنات سجا كريستوس ملوءات من أنتي كخون يلو نسو قال يوم هواريات قال يوم دما نبيات قال يوم كأون جيلاويان قال يوم نقاسوت الممهران كخونو هذا دحر حجي نحنا بتخابتي بمتبار سبن نمفحس صحتات زخون تنكول زمت نايت مهرتي خلو نفاس نيون الجو إن دفاعن النخب كابن قول عم أنت خين خونسي بفقري نحكي الناس عبنا نابتي رأس زغونة كريستوس نعبه بزلوت سجا بدقف اتي من ملا قبيو النات تححزن النات أساسرن بمتأن اتي ننخفلو التمدبلو قبري بفقر من انتخ الناسي كاب كريستوسيو معبايو زركب هاليلويا زلالماوي قدوس እግዚአብሔር አምላኽና በጎይታናን በመድኃኒናን በኢየሱስ ክርስቶስ ስም ነመስግነካ አሉና ዓቢ ዝኾንካ እግዚአብሔር ስልጡን ዝኾንካ እግዚአብሔር ኣብ ዘመናት ኩሉ ወአምላኽ ጸኒዕካ ኸቢርካ ተፈሪካ ትነብር ህያው አምላኽ ንስኻ በይንኻ ኢኻ ስለዚ ኸ አንሰግደልካ አሉና ሎሚ እግዚአብሔር ከካብ ኩርናዓቱ ብፋጻ ዘአከብካዩ ህዝብኻ ወአቦ እንሆ ከካብ ዝተፈላለየ ገጽ ናይዛ ምድሪ ተአከበ ህዝብኺ بيسوع كريستوس سم እግዚአብሔር ንዑዝ ኸውን ነገር ስለዘሎካ ንህዝብኻ ስቕኢልካ ስለዘይ ትእክብ ነመስግነካ አለና ኣብቲ መንፈስካ ዘለዎ ኣብ ሓርነት ኣሎ ስለዚ በኢየሱስ ክርስቶስ ስም ሎሚ ኸ በዚ ኣብ ማእከልና ዝልቅቕ ቃልካ እግዚአብሔር ብርታዒ ክውስኽ ንውሽጥና ሓይሊ ክኸውን በረኸት እግዚአብሔር ከፍስስ በኢየሱስ ስም ንጽልይ ስለ ኩሉ ነገር ነመስግነካ አለና እንሆ سجا دخومي منفس جنا دلوي تبعه لهم تصحفه እግዚአብሔር فقد كا نخطف فلت فقد كا نخذ جبر منفس كا يحطك أم እግዚአብሔር ناتك حيلي يحطك أمه بيسوع سم جزينا خلونا عخانهب كبر خلونا تقدس سم كا يخون بشم يسوع آمين
ኢየሱስ ጎይታዩ ጎይታና ኢየሱስ ክርስቶስ ፍቃድ አምላኽ ከስልጥ ኢሉ ናብዛ ገጽ ምድሪ መስመጸ ርእሱ ንመስዋዕቲ ኃጢአት መስወፈየ እሞ ናብ መስቀል ገጹ ከምርሕ እንከሎ ሓደ ነገር ኢሉና ኣሎ እቲ ስጋ ታዩ ድኹም ነቲ ሓሳብ እግዚአብሔር ክገብር ፍቃድ አምላኽ ክፍጽም ኣይክእልን እዩ ንዕኡ ዘፈጽሞ ግን ናይ እግዚአብሔር መንፈስ ኣሎ ኣብ ኩሉ እግዚአብሔር ዝመደቦ ነገር ዝሓለኖ ወይ ድማ ክገብሮ ኢሉ ዝዓለሞ ዘበለ ኩሉ ዘፈጽመሉ ትቀንዲ መሳርሒኡ መንፈስ እዩ እግዚአብሔር መስገን ሎሚ ኣብዚ መንፈስ እዚ ተወኪልና ብዛዕባ ሓደ መንፈሳዊ ዕቤት ዝብል ሓሳብ ክንዘራረብ ኢና ከም ኣመንቲ ክንፈልጦን ክንኮኖን ክንገብሮን ክንመላለሰሉን ዘሎና ነገር እዩ ከም ዘንበብክዎ ካብ ኤፌሶን እዩ መበገሲና መልእክቲ ጳውሎስ ናብ ኤፌሶን ናይ መጽሐፍ ቅዱስ መምህራን በመሰረቲ ሒዛቶ ዘላት ሕስቶ ኣብ ክልተ ይመቕልዋ ካብ ቀዳማይ ክሳዕ ሳልሳይ ምዕራፍ ዘሎ እቲ ብክርስቶስ ኢየሱስ ዝኾናዮ ንኣና እተገብረ ነገር ዘፍልጠና ሓቅታት ሒዙሎ ካብ ራብዓይ ክሳብ ሻድሻይ ምዕራፍ ካቲ ነቲ ዝረኸብናዮ ሓቂ ወይ ድማ ነቲ ዝኾናዮ ነገር እንመላለሶ ኣፕላይ ንገብሮ ብህይወትና እንኸዶ እንነብሮ ነገር ዝሓዘ ሓሳብ እዩ ዘሎ ስለዚ ኣብዚ ራብዓይ ምዕራፍ ዘንበብክዎ ብፍላይታ ጥቕሲ 15 ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ ዝብል ሓሳብ ኢና ክንርኢ ቅድሚኡ ምዕባይ እንታይ ማለት እዩ ወይ ድማ ዕቤት ዝብል ሓሳብ እንታይ እዩ ዕቤት እዚ ንጹር ዝኾነ ትግርኛ ስለ ዝኾነ ወላሓንቲ እኳ መግለጺ ኣይድልዮን እዩ እንተኾነ ግን ምስቲ ሓሳብና መታን ከነዛምዶ ከነሳንዮ ዕቤት ክንብል ኮለና እንታይ እዩ ምውሳኽ እዩ ዝብል እቲ ግሮው ኣፕ ዝብሎ እናወሰኽካ ወይ ድማ ብኣእምሮ ብስጋ ብመንፈስ ብኩሉ ነገርካ እናወሰኽካ ትኸዶ እዚ ዕቤት ይበሃል ኣብ ኩሉ ሸነኻት ናይ ህይወት ዝርአ ለውጢ እዩ ባዮሎጂካሊ ወድሰብ ከዓቢ ከሎ ካብቲ ህፃንነት ግዜ ኣትሒዙ እናወሰኸ ክኸይድን ከሎ ዝርአ ለውጥታት ኣሎ ዝርአ ነገር ኣሎ ንሱ ድማ እቲ ዕቤት ንብሎ ማለት እዩ ስለዚ ሓደ ህፃን ተወሊዱ ይዓቢ ኣተዓባቢኡ ከዓ እናረኣናዮ ሓቀይ ህፃን ከሎ ትማሊ ኮይ እሲ እናረኣናዮ ዓቢኮ ትብሎ ቁሩብ ለውጢ ክርኢ ከሎ ስለምንታይ እንተዳኢልካ ትሪኦ ነገር ኣሎ ማለት እዩ ኣብዚ ኤሌቬተር እሰይ ወደይ ህፃን ከሎ ሒዘ ይኸይድ ከለኹ ይሪኦ ነይሩ ይሪኦ መፂኻ ዳሕራይ ኢትዮጵያዊ እዩ እያየነው እኮ ኣደገ ይብለኒ እናረኣኻዮ ኢኻ ዝዓቢ ነገራት እግዚአብሔር ይመስገን ስለዚ እቲ ዕቤት ዝብል ሓሳብ ከም ዝበልናዮ ብንኣሹ ነገራት እዩ ዝጅምር ምስ ግዜ ግን እንታይ እንዳኾነ እናተለወጠ እናዓበየ ድማ ይኸይድ ስለዚ ምውሳኽ ዝብል ሓሳብ ኣለዎ ብተወሳኺ ድማ ማቹር ምዃን ወይ ድማ ምጉባዝ ምስባእ ዝብል ነገራት ከነእቱ ንኽእል ኢና ማለት እዩ እዚ እቲ ቃል ዕቤት ዝብል ወይ ዓቢ ትብሎ ነገር እንታይ እዩ ቢዝነስ ተተሓሓዘ ክኸውን ይኽእል እዩ ከም ዝበልናዮ ምስ ናይ ሰብ ተፈጥሮ ክኸውን ይኽእል ምስ ነገራት ተተሓሓዘ ክኸውን ይኽእል ሓደ ነገር ካብ ምውሳኽ እንተደኣ ኣቋሪፁ ኣይዓብን እዩ ዘሎ ካብቲ ዝነበሮ ብቁፅሪ ይኹን ብዓይነት ይኹን ብግዝፊ ይኹን እናወሰኸ ኸይድን ከሎ ግን እዚ ይዓቢ ኣሎ ኢልና ክንገልጾ ንኽእል ማለት እዩ ኣምላኽ ይመስገን ስለዚ ሓደ ህፃን ከም ዝበልናዮ ኣብ ፀፅባሕ እናዓበየ ክኸይድ ክውስኽ እዚ ፍቓድ ኣምላኽ እዩ ሕጊ ተፈጥሮ ድማ እዩ ህፃን ጥራይ ዘይኮነ ዝኾነ ዘበለ ለውጢ ዘይብሉ እንተደኣ ኮይኑ ሓደ ሽግር ኣሎ ማለት እዩ ፀገም ኣሎ ማለት እዩ ስለዚ ኣብቲ ትማሊ ዝነበርናዮ ሎሚ ክንህሉ
فقادنياتات كنكون يبلنان قبول أيكونن كنوع دم أيكونن مالتيو سلازي بزتخ على متن كابتي تمالخا زحشكا خوينكا خطركب لومي كمان نمسب زحاشة خدكوني لكا أي تحسب كمان نمسب زبلتكا خوينكا تحسب لكا خدكوني لكا أي تحسب أي تخلوني خا كنوع دم أيكونن أنكو كابو زحاشة خوينكا خطركب زلكا أتي نايتمالي سبكاي أنا كابتي تمالي زنبركو لومي بفلتات يخون بعدمه يخون بكل شنخاتي ناوسخ كنت دا زي كيده استاكير اللوخ مالتي تعاقيت اللوخ معباي اقواريصا اللوخ مالتي سلازي لومي ازي انريو حسب مزي زبلو زلخو انا خنت تاساسر مالتي سلازي عبيت كاخل غيزي زغمتاوي لوطي اب هيوتنا زرئ قسيلكا زمعبل ان تلوتكا تخونو دا امبر كمزي بتامرات حنساب دبيلو زمصاكا وي دما بميراكل كمزي الطفكا بوغيلكا توصو نغير ايكونن ازون كورابشن وي دما فيك يزهون مالتيو سلازي تخكلنيا قنع زخونه ناي نغرات موسخ اتي قسيلو مسرحو ان حلفه زوسخ وي دما زعابي السيت عنا زلو نسو دما ينوح سور زلو نسو دما لوطي وي دما قوام زخونه ነገር كنرخبلو انخل يسوس غويتاي املاح مسكن سلاذ عبيت انتايو زرئيو دما يلنا لنا عبيت بخالقوت سبات زرئ ነገር يو فره አለው ውጽኢት አለው لك خمسة خنبلوت أنا سبعة رئيا بيلوم زنببو نجر الله قليل عبنت خوننا أتكلت خنوسدينا حنتي تعمفرة تهبكا قرب جنا مستتخلت تاتخون تعبيتها بقدام زرقة معاسي تدعيلنا اتي سوري بقدامنت نوشت قاتو زخيد بوشت نخده اتزرق ነገር ድማ እናወፀ ይخيد ማለትዩ ስለዚህ በመጠንቲን ለዓለት ወጾ በመጠን ድማ ነታሕቲ ትወርድ ያዛገረብ ዚያ ብዛአት ወጥቶ መጠን ድማ ነቲ ግዳማዊ ነት ሁሉ ሰብ ዝሪኦ ነገር ከ ጽቡቕ ዝኾነ ትርኢት ወይ ጽላል ያኽትከውን ወይ ዝብላዕ ፍረድ ይኽህልዋ እንታይ ዝውስኖ እንተዳይልና እቲ ንውሽጢ ዝኣተ ወጥቶ ነገር ማለት በመጠንቲ أخاوي حسن تقطع بمتأنتين وشتي آتيا مجبيز ما أررتلو تاجربتيا بقومت عندما الناقل على العتقيد فرد ما تفري تفرى خطبة العط عمي خطك أملو صبغيو نجرجن واجا تخافيلوي أتي تخاف له واجا زرئي كونن مخنياتو إذا جرب زيا بتزير كفال أكلات تاجر أمتعتهم which is سراوري سريحوا مجبي كمقرر نوشتي تونشفه كالئيو اتي وصي زلو زبلع وي دما بزحات فتو كوينو زلو دما صلالي خوينو ويس كالئ نسو ግን اتي زرئتي وصيتي ስለዚህ عبيت بسبا زرئيو وقيب كات الرأيو نغريو لوط انت دالك نسبا زطقم ነገር አለካ ፍረ አለካ እዚ መስርሕ እዚ ግን بتي نوشتي جسكا نحنا خنرينا اتجبرو ديجاب اتجبرو 10 حدا 17 شدشين هاي في سنان بيبنا زلنا ذا حساب كله ابذا باراجراف زي نرخوي لازم منفس قدوس كعي خلوها باقلقلتو ابيلو يزعي كنمزي املاخي تزبقل وي دما املاح ابقله مبالو انا تخلقوا يلو ابلوس أستي سلازي اتي وحسنا زلوا مبقال كاب እግዚአብሔር كاب منفس قدوس يو اتوم باروت املاح ግን اتخغبرو ዝግቦም ድማ እናገበሩ መጽዮ ማለት እዩ ጳውሎስ ክተክል ክኽእል አለው ጳውሎስ ክዘርእ ክኽእል አለው አጵሎስ ካ ነቶም ተዘርኢሎም ወንጌል ሰሚዖም መጽዮም ዘለው ካ አንታ ክገብር አለው ክኹስኩስ ክምግብ ክዓቢ ክኽእል አለው አሜን ክዘርእ ወይ ድማ ከስቲ
ሓላፍነቱ ማለት እዩ ተዘብቁል ድማ ኣምላኽ እዚ ሰለስተ ነገር እዚ ተኣሳሲሩ ተዋሃሂዱ ክኸይድ እንከሎ እዩ ሓንቲ ሓይሊ ዘለዋ ፓወርፉል ዝኾነት ተፈራሂት ቤት ኣምላኽ ወይ ድማ ማሕበር ጎይታ ሒዝና ንርከብ ማለት ስለዚ ኣምላኽ ይዘብቁል መንፈስ ቅዱስ ይዘብቁል መንፈስ ቅዱስ ይዘዓቢ ዝተኽሉ ዝምግቡ ክህልው ድማ እዚ ፍቓድ ኣምላኽ እዩ ኣገዳስነት ድማ ኣለዎ ንሕና ኢልዎም ንሰብ ቆሮንጦስ እውን መዓይቲ ኣምላኽ ኢና እሞ ቀዳማይ ቆሮንጦስ 3:9 ንሕና መዓይቲ ኣምላኽ ኢና እሞ ንስኻትኩም ከዓ ግራት ኣምላኽ ኢኹም ህንፃ ኣምላኽ ኢኹም ይብል ንሕና ከዓ እንታይ ኢና መዓይቲ ኣምላኽ ምስ ኣምላኽ ሓቢርና ንዓኹም ወይ ድማ ኣብዚ ግራት እዚ ንዓይ ኣሎና ኣበርቲዕና ንሰርሕ ኣሎና ስለዚ ንሕና ግደና ንገብር እግዚኣብሔር ከዓ ግድኡ ይገብር እቲ ግራት ተባሂሎም ዘለዎ ምእመን ከዓ ናቶም ተራ ከዓ ክህሉ ኣሎ ማለት እዚ ሰለስተ ውህደት እዩ እዞም ናይ ኢየሱስ ክርስቶስ ውህበት ተባሂሎም ዝፍለጡ ጎይታና ኢየሱስ ክርስቶስ ንማሕበሩ ዝሃባ ዓበይቲ ውህበታት 5 ኦፊሳት መፅዮም እሳቶም ሐዋርያት ኢልዎም ኣሎ ነቢያት መማህራን ጓሶትን ወንጌላውያንን እዞም 5 ኦፊሳት እግዚአብሔር ንማሕበሩ ወይ ድማ ጎይታና ኢየሱስ ክርስቶስ ንማሕበሩ ዝሃባ እዩ ዕላማ ናይዚኦም ወይ ድማ ብምኽንያት በዞም 5 ኣቢሉ እግዚአብሔር ክበፅሖ ዝደለየ ነገር ኣለዎ ሎሚ ኣይተሓዙለይ ኣቢዝ ተገይሩ እዩ እዚ ኦፊሳት ሰባት መገባብሮ ረብሖኦም ዝገብርሉ ጊዜ ኢና ዘለናዮ እግዚአብሔር ከቐምጦም ከሎ ከንብሮም ከሎ ግን ነዚ ዕላማ እዚ እዩ ክበፅሖ ዝደልዮ ወይ ድማ ኣቺቭ ክገብርዎ ዝደልዮ ጎል ኣሎ ኣብቲ ፅሑፍ እቲ ከም ዘሎ ማለት እዩ ስለዚ እቲ ክብፃሕ ዘለዎ ቅድም እንታይ ኢሉ ኩላትና ናብ ሕብረት እምነት ኢሉ ናብ ሕብረት እምነት ሐዋርያት ነቢያት ወንጌላውያን መማህራን ጓሶት እዚኦም ኩሎም ዕዮኦም ሓደ እዩ ኩላትና ናምታይ ክንበፅሕ ናብ ሕብረት እምነት ታ እምነት ሓንቲያ ራብዓይ ምዕራፍ ሓንቲ እምነት ኢሉ ይጅምር ካብ ቁጥሪ 1 ክንሪኦ ከለና ሎሚ ግን ብምኽንያት እዚኣ ሓንቲ ዝኾነት እምነት ክንደይ ዓይነት ጨናፍር ንፈጥር ኣለና ኣብዛ ምድሪ ኩልና ንሪኦ ዘለና እዩ እዞም ኦፊስስ እዚኦም እዞም 5 ዓበይቲ ውህበታት ናይ ክርስቶስ ኢየሱስ ግን ናብ ኩላትና ናብ ሕብረት እምነት ሓንቲ ዝዓይነታ እምነት ያዘላትና ሕብሪ ይኹን ዘርኢ ይኹን ዓሌት ይኹን ቋንቋ ይኹን ዘሎ ዘበለ ኩሉ ክፈናጭለካ ተባሂሉ ተመደበ ነገር ከይፈናጨለ بحنت حبرة أمنت جابير مسكن أبز زلا حبرة ناي أمنتن أب كل هجر أب أفريقيا زلا حبرة أمنتن أب إيجيا زلان أب عد عرب زلا أب هاجر نازلو أب كله حنت زخونة أمنت حيزنا خن الملالس زوم حموش أوفيسز منفس قدوس ويد ما قويت أنا يسوع كرسوس أقيمهم سلزي تقندي سرح نايزوم زوم باروت أملاخ ويد ما زوم بجابير تمزي زوم زلو انتايو ناب حبرة أمنت كلاتنا ناب حبرة أمنت ناب زحنتي عينة أمنت متان كن بتصح قال ناب فلتت ود أملاخ تصبحت عبيت نبلو زلنا بفلتت ود أملاخ إنها بتمكا النابر تعها إنها وسخك خد كيد فلتت ودي أملاخ نكريستوس يسوس بمتأن تزقربنايو بمتأن تمسؤوز حلفنايو جزء بمتأن تو بزعبوز عنايو نجر تفلتتنا النعبي زخيد سلازي ترى نايزو ما قلت خاء مؤمن ناب فلتت ود أملاخ ناب جزاء رسوم زي كونه خقنعوه ناب فلتت ود أملاخ ناب كريستوس جزء كسع خندي عميق زخنة فلتتن ايوتن هاللي وخ ملالس كم زخل نزي نخته جبرو سالسايلو ناب أخول سبعي لومي ملكعنا بيت كريستياني لوكمي أبات ويدما سبؤت زخون ويدما أخلات
سبات زلوا قبائي اختكون كلها يتي ملكعة قلعو تبزحنا قن شجر هالو مالتي كل جزء سلازي مصحف قدوس قلعو خن كونو خم قلعو خوينا خن ملالسو زدلينا نتبتات هالو خالد لومي اتي እግዚአብሔር ከም ቆልዓ ኮይና ትግርህናና ትገለ ንዑ አጥፊና አብኡ ጎቢዝና ጎሪሕና ኣብቲ ክንስባአሉ ዝግባአና ድማ እንዳ ቆልዓና እቲ ሽግር ዝኾነና ዘሎ ማለት ስለዚህ ኣብቲ ቆልዓ ክንኮነሉ ኢሉ መጽሐፍ ቅዱስ ከም ኣብነት ኣቀሚጡልና ዘሎ ከም ቆልዑ ንምሰል ያብሔር መስገን እቲ ትራስት ናብ ኣምላኽ ዘለካ ትውክልቲ لك خم حدا هسان ناب ولادي ويناب بؤو زلو موكال كسع خندقو أبتي قول عقد كون اللوز قباكا اتقرهنت تتكملو أبتي أخل بس حقد كون اللوز قباكا عصم مقبي تبلعلو ساعات زقباكا جن قول عقوين كامهم مللاس قد فعلو ماتيو زيابير مسكن لذي علامة ويدماتي تارجت نايزوم حموش أوفيسات حدا ناب أخل سبعي نخب صحنا ناب لك ملأت بصحنا أتي كريستوس يسوس زحان تاتو ملأت بصحنا ناب نحنا زغمتنا زي كونه وي سبات 1 2 3 لوم زهابنا زي كونه نابتي كريستوس يسوس زغمت لنا ነገር ስለዚህ بمتن تستهنصنايو بؤمتن دماينا نزي እና በጽحنا እንخيد እዞም ተጠቂሶም ዘለው አገልገልቲ እዚ ነገር እዚ ናቶም ሓላፍነት እዩ ናቶም ስራሕ እዩ ማለት እዩ ስለዚህ እግዚአብሔር እቲ ምንጭ ናይ ኩሉ ዕቤትና ይልና ለና አምላኽ ከአነቲ ስራሕ ክፍጽሞ ኸሎ ኸአ ሰለክት ይገብር ሰባት ይቆም ይመዝዝ ይሸይም ድማ አቤቱ ኸአ ይቀምጥ እዞም ተሸይሞም ተቀሚጦም ዘለው ድማ ስራሕ ከአብቲ መጓሳ አምላኽ ትኽገብርዎ ዝግብኦም ناتهم آمنتي بزمجد زي كعبي ومن كعلي ومن ناتهم حلاف النتيو يسوس أبتمج الرشا خصنا بتهم كله نبيتروس زبالون ذكرنا يوحنس معرف عسران حدا هكي بيتروس وديونا تفكرن دي خايلو حيتوا وقويتاي أنا خمس أفكرك صحات فلت إخا سلازي عياوتي أبلع إلو دقي محاتيتو مليسلو أباقعي حلو إلو مليسو حاتيتو مليسلو أباقعي أبلع إلو سلازي أبيت أملاخ of course عياوت اللوع عياوت خوينا نكنا براغن فقاد أملاخ يكونن نابباقعي قصن كعابي هاللون اتي ماقبقن تن عياوتي بقبو خمقبا اللين تناباقعون كحلوان بقبوخ مجبان دما حلافنت نايتهم እግዚአብሔር زقومم سباتي مالتي እግዚአብሔር مسكن ስለዚህ ከምዚ እናበልና መስከና እዚኦም ክልተ አካላት ወይ ድማ እግዚአብሔር ወናኒ ዋና ናይታ ማሕበርን እቶም ኣብኣ ተሸይሞም ዘለው ባሮትን ነናቶም ክገብርዎ ዘለው ምስ ገበሩ እቲ ሳልሳይ ፓርት ድማ እቲ ንሕና እቲ ሞር ከአንሕና ዘለና ስራሕ ድማ ኣሎ ስለዚህ ከም አመንቲ ከም ምእመን ከም ዝበልናዮ ካብ ዕያውትነት ወፂኻ ናብ ባጊዕ ገጽካ ምብጻሕ ናብ መውሳኽ ገጽካ ምኻድ እዚ ሓላፍነት ናይ ነፍሲ ወከፍ እዩ ሎሚ ንኸይ ዓቢ ሓደ አማኒ ጠንቂ ዝኾንዎ እንታይ እዮም ምናልባት ትንክፍ ከብል የገለገለ ነጥቢ ተቀዳማይ ከም መንሽሮ አሸጋሪ ኮይኑ ዘሎ እቲ በት ዘለኻዮ ምዕጋብ እዩ ትመጽእ እሞ ኣብተን ዝብጽሓ ደረጃታት ምስ በጽሕካ ወዲካ ትምህርቲ ናይዛ ምድሪ ወይ ድማ ናይዛ ዓለም ክብጽሕ ዘለዎ ነገር ውዳእ ኸውን መንፈሳውነት ግን ኩሉ ግዜ እዚ ኢገርነስ ድሌት ህንጡይነት ኩሉ ግዜ ጽምአት እንተደኣ ዘይሃልዩ ለውጢ ክመጽእ ኣይክእልን እዩ ጳውሎስ ንጢሞቴዎስ እንታይ ኢልዎ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግሃድ ስለዚህ
عبيت مسرحيو عبيت حنسا ترخبو ايكونن ويدما رخيب كايو تبقعو نغرون ايكونن كل غيزي انا غوبسكا انا وسقكا تخيد نغري ازي تخيد كم زلخا بخالون انا تراي زخيد نغري دلازي سب باتي زلو عقوب انت دا خوينو كعب خل كلوات خل من البات مصحف قدس بتزلونا خن عقب زمهرنا نجر الله سو أجاجنا خيكون نسو نزي مدراوي نجراتنا ترايو أساسي رز خيد نخدنو تلونا نبلعن نساتيوم تلونا يا أخلنا يلو عملهم سي أخلنا مبال عبر بحاله ويلو سلازنة مدراو نجري باولوس يا أخلني مبال تماهير إزبله نتناي منفس جن نتناي لعلقن كل جزء كندليو كل جزء كنصامو كل جزء كنافقو እግዚአብሔር ይዝደልኝ ጽድቂ ዝጠሚውን ዝጸምኡን ክጸግቢኦምሞ ብፁዓን ስለዚህ መንፈሳዊ ዕጋበት ኩሉ ጊዜ ምስምንታይ ዝኸይድ ምስቲ ድሌታት ክትውር ዝኾነ ህንጡይነት ጽምዓት እንተዳአሎ ጎይታና ኢየሱስ ክርስቶስ እንታይሉ ዝጸምአ እንተሎ ስለዚህ አይ ጸማኹን አነ ተዳኢልካ I am full እንተዳኢልካ ከም ዝብሎ ዝውስኽ ነገር ወላ ሓደ የልቦን ማለት ስለዚህ ሰብ በተዘለዎ ከዓግብ እንተዳ ጀሚሩ معباي يقارጽ ካልአይቲ እዙውን ተመሳሳሊ ምስኡ ግን ትዕቢት ከአሎ ፈላጤ ዝብል ማለት ነገራት ምስቶም ኣብ ከባቢኻ ዘለው ተወዳድርሞ ጸብለል እንተዳኢልካዮም በፍልጠት ሕልፍ ተይልካዮም ሽዑ ንስኻ ከም መወከሲ ትወስዳነት አርእስኻ እንተዳ ምክንያቱ እቲ ዕቤት ምስጢሩ ካብቲ ላዕልን ታሕትን እንብሎ እንጽዕሮ ኣይኮነን እቲ ጻዕሪ እቲ ክንገብሮ ዝግባአና ምግባር እዚ አገዳሲዩ ነገር ግን ንሱ ይኮነን ምስጢር ምስቲ ምንጭ ድማ ዘለና ሕብረት እዩ ምስቲ ምንጭ ናይ ኩሉ እቲ ሶርስ ምስኡ ሕብረት እንተዳ ዘይሃልካ ካበይ ገጹ እሞ ክውሕዝ ክመጽእ ራብዓይ ማቴዎስ 13 ሓደ ነገር ይልሎ ብዛዕባቲ ፍረ ዘይፍረ ዘርኢ ሓደ ካብቲ ጠቂስዎ ዘሎ እቲ እሾኽ እንታይ ይገብሮ ኢሉ ያሓንቆ ኢሉ ስለዚ ምስተሓነቀ በቲ እሾኽ ድማ እንታይ ይኸውን ከዓቢ ኣይክእልን እዩ ብዛዕባቲ ዘርኢ ማለት እዩ ሜሴስ 30 ዝፈሪ ኢሉ ዘምጾ ስለዚ እሾኽ ከዓ ኣብ ህይወትና ኣብኡ ብፍላይ ጣዕም ዛምልሪ ዚኣቲ ናይ ዘብለጭልጭ ነገር ተሃብቲ ዝመስል ነገር ስጋውነት ዝመልኦ ነገር እሱ እንተደኣ ሓኒቁ ሒዙካ ከዓ መንፈሳዊ ነገር ከዓ ኣይ ምዕባይ ኣይክህሉኒ ማለት እዩ ስለዚ ብእሾኽ ምሕናቕ ማለት እንታይ ማለት እዩ ኩሉ ነገርካ በቲ ዘብለጭልጭ ነገር ተዋሒጡ ናይ አምላኽ ነገር ፈዕራ ዘይብልካ ኮይንካ ከተርፍ እንከለኻ እዚ ካብቲ ሓደ ነቲ ዕቤት ዘቋርጽ እዩ ሓምሻይ ቃል ብግቡእ ዘይምምጋብ ንቃሉ ብግቡእ ዘይምምጋብ መግቢ እንተ ዘይተመጊቡ ሓደ ህፃን ክጎብስ ከም ዘይክእል ቃሉ ብግቡእ ምብላዕ ከዓ ከለና ነቲ መንፈሳዊ ዕቤትና ከፋጥን ስለዚ ኢልና ዕቤት بمتأنتي استمجب كايو بمتأنتي زبلع كايو سلازي منفساو عبيت نقالو كن مهارو علونا كن سمع علونا زتقمنا نجر እግዚአብሔር መስገን ስብከት ይሁን ትምህርት ይሁን በዓቢው አጥቃሉኻ እግዚአብሔር መስገን ነገር ግን ሎሚ ዛምሪ ማዓት ሓበሬታታት ሒዛ ተዳልያ ስለዘላ ነቲ ዝጠቅመና ነቲ ዝኾነና تتقمنا زهانصنا زوسخنا ነገር መሪጽና ንዑ ክንበልዕ ይግባአና እዩ ምዝተሓሒዙ ጴጥሮስ እንታይ ኢልዎም ኣሎ ኣብ ቀዳማይ ጴጥሮስ ካልኣይ ምዕራፍ
ጥቕሲ 3 እግዚአብሔር ሕያዋይ ምዃኑ ጥዕምኩም እንተኾንኩም ሲ ብኡ ንምድሓን ምእንቲ ክትዓብዩ ከምቶም ሕጂ ተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ፀባ በሃግዎ ብኡ ንምድሓን ምእንቲ ክትዓብዩ ስለዚ ምድሓን ሓንሳእ ዝፍፀም ፕሮሰስ እዩ እቲ ምዕባይ ግን ዘመንና ኩሉ እናዓበና እንኸዶ ወይ ድማ ዘመንና ኩሉ ዝፍፀም መስርሕ እዩ ማለት እዩ ነዚ ድማ ከም ቀንዲ ምኽንያት ክኾነና ዝኽእል ወይ ሓጋዝ ክኾነና ዝኽእል እዚ ቃሉ እዩ مسأ الجبا بيلو كاب حادق ساب سلسة حجون امبارسي قدامي بيتروس يزل له سوري كلاي معرف امبارسي نخل خفعات كل جرحن جبزنان كأن كل حميتنا رحقوه إلى جمر إجزابير حياوي مخانو تعينكم أنتو خنكم سي شلازي تبتقطر حدا يزل له دما حدا خابتي حناقي كفعات جرحي كأن حميت وزتي الوزلو ازي كفؤ زخونه بحريات كا بتي ابتصبح ان مغبو مغبي بؤنا تحسبه خوص انت دا زي كيلو اتعبيت يقارص قال ناي مጨረሻ ማቴዎስ 16 ጎይታና ኢየሱስ ክርስቶስ ሓደ ታሪኽ ኢሉዎም ነይሩ ካብ ማይ ቢሑቅ ፈሪሳውያንን ሰዱቃውያንን ተአርነቡ ኢሉዎም እዚ ማይ ቢሑቅ ፈሪሳውያንን ሰዱቃውያንን ዝብሎ ውርድ ኢሉ ኸኣ ካብ ትምህርታቶም ምዃኑ ይገልጽ ስለዚ እዚ ናታቶም ምህሮ ባህሎም ክኸውን ክእል እዩ ሃይማኖቶም ክኸውን ክእል እዩ ኣብቲ ጥቕሲ 12 ንሳቶም ከዓ ካብ ትምህርቲ ፈሪሳውያንን ሰዱቃውያንን ክእርነቡ እምበር ካብ ማይ ብሑቕ ፈሪሳውያንን ሰዱቃውያንን ክእርነቡ ከም ዘይበሎም ሽዑ ኣስተውዓሉ ይብል ኢየሱስ ክጅምር እንከሎ ይኾም ኢልዎም ስለዚ ንደቀ መዛሙርቱ ምዞም ሰዱቃውያንን ፈሪሳውያንን ጉዳይ ወዲኡ ሓቲቶሞ መሊሱሎም ሽዑ ኢልዎም ደቀ መዛሙርቱ ካብ ማይ ብሑቕ ፈሪሳውያንን ሰዱቃውያንን ተጠንቀቁን ተኣርነቡን እዚ ማይ ብሑቕ ኢልዎ ዘሎ እቲ ትምህርታቶም እዩ ስለዚ ካብቲ ሓቀኛ ትምህርቲ ዘቕንነካ ዘውፃካ ስሑት ዝኾነ ትምህርቲ ግጉይ ዝኾነ ትምህርቲ ወይ ውን ባህሊ ወይ ሃይማኖት ዘሎ ዘበለ ብምልኡ እዚ ካብ ዕቤት ዝሓንቕ ስለ ዝኾነ ነዚ ክንኣልዮ ይነግረና ኣምላኽ መስገን ስለዚ መንፈሳዊ ዕቤት እቲ ስራሕ ብኣምላኽ ዝካየድ እዩ ነዚ ንኸተግብሩ ከዓ እግዚአብሔር አቤቱ ሸይሙ አቂሙ አሎ አገልገልቲ አስኒቁ ኾፍ አቢልሎ ቶም አገልገልቲ ከዓ ግቡዕዮምን ስርሖምን ክገብሩ ይግባዩ ነተን ዝተቀስናይን ዓላማታት ንዓን ከም መበገሲ ወይ ድማ ከም ራእይ በመሐዝ እቲ ምእመን ድማ ፎሎው ክገብር እግዚአብሔር መስገን ምስቲ ናይ እግዚአብሔር ዓላማ አጀንዳ ተአሳሲሩ ክኸይድ ንርእሱ በዝኸዳሉ ፈቃደኛ ዝኾነ መንፈስ ሃልይዎ ክመላለስን ከሎ ሽዑ ለውጢ ይረአ ሽዑ ፈውሲ ዝመጽእ ሽዑ ድማ እግዚአብሔርን ክሰርሕ ዝንቀሳቀስ እግዚአብሔር መስገን ስለዚ ኣብቲ እኹላት ሰባት ዘለዎ ኣብኡ ናይ እግዚአብሔር ጥበብ ክዘንብ ክእል እዩ ኣብቲ እኹላት ሰባት ዘለዎ እግዚአብሔር ምስጢሩ ይቐምጥ ኣብቲ እኹላት ሰባት ዘለዎ ብፁሓት ሰባት ዘለዎ ድማ እግዚአብሔር ፍሉይ ተልእኾውን ክልእኽ ይኽእል እዩ ቆልዓ ግን ክትኣምኑ ኣሸጋሪ እዩ ኣሜንካ ክትልእኾ ኣይትኽእልን ኢኻ ስለዚ ምጉባዝ ናይ ነፍሲ ወከፍና ግደን ድሌትን ጽምኣትን ክኸውን ይግባእ ኩሉ ግዜ ኣብ ፀፅባሕ ከምቲ ንጢሞቴዎስ ዝበልኩም ንጢሞቴዎስ እንታይ ኢሉ
እና ወስኽካ ትኸይድ ከም ዘለኻ ኣብ ኩሉ ምእንቲ ክገሃድ ነዝ ነገር ዚ ርእስኻ በሙሉእ ርእስኻ ወፊ ኢሉ ኩሉ ዚ ንዓና ንወሰዶስኪ እና ወስኽና ንኸይድ ከም ዘለና እንርእየሉ ነገር ክህልወና ይግባይ እግዚአብሔር መስገን ስለዚ መኸመጠቃለሊ ናይ እግዚአብሔር ፍቃድ ናይ እግዚአብሔር መደብ بخلو خن عبي ازي فقد እግዚአብሔር اب ኢያሱ እንታይ ወሎ እግዚአብሔር ንኢያሱ ምዕራፍ 3 ጥቅስ 7 እግዚአብሔር ድማ ንኢያሱ በሎ ከምቲ ምስ ሙሴ ዝነበርኩ ምሳኻውን ከም ዘለኹ ምእንቲ ክፈልጡስ ሎሚ ኣብ ቅድሚ ኩሉ እስራኤል ከዕብየካ ክጅምር እየ ኢሉ ከዕብየካ ክጅምር እየ ስለዚህ ዕቤት ምንጩ እግዚአብሔር ናይ ዕቤት መበገስኡ እግዚአብሔር ዕቤት ናይ እግዚአብሔር ስራሕ እዩ እዚ ስለዝኾነ ነዚ ፈሊጥና ሁሉ ሙሉእ ኣብኡ ክንወከል ትናትና ግደግን ድሌትና እግዚአብሔር ከዕብየና ክደል ከሎ ፈቃደኛ እግዚአብሔር ቹርድ ኮይና ንመላለስ እኹላት ኮይና ንመላለስ ናይዚ ምልክትና ድማ نحلحنا أن تفاقرنا حق أن تزراربنا إن كيد كلنا دماي يسوع قويتاي أملاخ يبقى كل إسرائيل كعبيه كخجمره إلو እግዚአብሔር إيدو خزرقحن كله اتي معباي بكل شنخاتي زخون معباي أبتي منفساوي نقرنا እግዚአብሔር ناتنا زبل بملؤ دمان ناتن كفون عبيت لوتي موساخي زخون هاليلويا زمارايون كمزيل الله نعبيتي كتوسخلو يلو بمتصننعك كتكبني إخا لومي اتي انكو እግዚአብሔር ካባና ዝደልዮቲ ፈቃደኛ ዝኾነ ልቢ እቲ ጽምአት እቲ ድሌቲ ናፍቆቲ ሃረርታይ منفس قدوس منفس قدوس منفس قدوس منفس قدوس يسوع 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 مزمران الله يبلونا نيرم هاليلويا إذا منفس زي لومون الله إذا تسرح لومون يتلوتن لومون هي ويسكي حتى صلاة نصلي جنا نبز بيت زياتهم اب قدام زلهم نابتي نسو زقومو بيت يزبل زلهم نابز هنصا يبلكم نابتنا እግዚአብሔር بيت جنا زياتهم زلهم كاسكي لومي اذا منفس زي يصوع له تطللوا بيت علىكم تعرفوا بيت እግዚአብሔር አዳልዩ አለ لومي مقبح بحت خوينكم كتنبرو እግዚአብሔር አይደለንም ስለዚህ ናብቲ አነ ዘዳልኹዎ ሱብሕ ማአዲ ንዑና በለ እግዚአብሔር ይጽውዕ مدحان بكريستوسيو
ዘላለማዊ ቅዱስ እግዚአብሔር አምላኽና በጎይታናን በመድኃኒና ኢየሱስ ነመስግነካ አለና ወአቦ ነው ሕጅውን ንስኻይኻ ጸውዒኻና بفقري بمحرت أبيتك أكيب كنا እግዚአብሔር ባአኻ ናይ ውልድነት መንፈስ ረኺብና አገርግን ናብትኽን በጽሖ ዝግባአና ናብትኽን ዓብዮ ኽን በጽሖ ዝግባአና ነገር ኩሉ ኽን በጽሕ ድማ ባኻን ወከላሉና ህዝብኻ እግዚአብሔር ኣብ ቅድሜኻ ወአምላኽ ክብርትዕ እግዚአብሔር ዘአምላኹ ህዝቢ ክብርትዕን ክገብርን እዩ ተባይሉ ኸም ተጻሕፈ እዚ ቤት እዚ ብጽሓት ዝእከብሉ እግዚአብሔር በሁሉ ነገራት ርዱአት እግዚአብሔር ዝበዝሕሉ ቤት ክኾነልና ደጊምና እንጽልያለና ሎሚ ኣብ ቤትካ እግዚአብሔር ንሆ ኣብ ቁልዕነት ጥራይ ዝመላለስ ህዝቢ ኣይረኸብ ንብላሉና በሁሉ ግን እግዚአብሔር ሓያል ህዝቢ برتع حزبي ناخذ فلت حزبي ويتهادى جبنا نمسكنك سلا هياو زخونا قالكا تبارك قالكا اب هيوتنا يصنع بيسوع كريستوس ياو سم امين ويتا يبارككم حراي እግዚአብሔር ዝተመስገነ ይኹን ስለ ዝጸንሐና ግዜ ጽቡቕ ናይ ቃል ግዜ ጸኒሕና ብዙሕ ድማ ተማሂርና ሓውና ዳነ ድማ ጎይታ ዓዚዙ ይባርክ ንመጀመርያ ግዜ ናብዚ ቤተክርስትያን ዝመጻኹም ኣሕዋት ዘይተላለኹምና ብገጽ ዘይንፈልጠኩም كنلا عليكم سلام كأخنا ولكم برومو نملك تابوني نمجمع راجزي زمزة قال كل علينا زدلي نمجمع راجزي زمزة مالتي نابز جواي حراي انت زيله حفتنا نقع بسلام بدحانن ناب برهان السماي بتخريستيان نقع بدحانن بسلام مساخي بيت زي خم تريو زلخي نحوات كبيتي مسيخ مسانا اختم لخي زلك صقاون تكافلنا عدنا كمالتي من البات ام وداتا ابناي شاه غزي او صبغيرنا خنلا لك نخلينا مالتي املاح تمسكن يخن قال قال ناي وعال تمي حونا مرعى اخي لامل تاكل الله እግዚአብሔር ተመስገን ይሁን ስለዚህ እግዚአብሔር ካ ንዝመጽ ሶሞን ድማ مرعى كهلونا وقدمنا خمتي تفلتو بقصال اندات دون الله كابز سئلوا تخليهم وي كتصحفوا تخليهم وي كا كتسئلوا يكاليو سلازي باتي مسي وصي زلو سكيجوال مسرت دما مسحواتنا خوينا اخن حقوسينا مالتي እግዚአብሔር ተመስገነ ይሁን ስለዚህ እዚ ከም ዓቢ ብሌሲንግ ንውሰዶ مرعى ክባሃል ከሎ ካብ ኮንፈረንስ ስለዚህ ብዙሓት أمنت زيكون وانجيل يسوع كريستوس بتتخكل سمعهم زي فلتو سبات ويدما نتي كريستنا زنهنا كريستنا مالفنا نتي بفلاي نتي زمت أقاشا نحنا خما قلقلتي أصل زم سأت هيكون تنعدت بحر عدتني عدنت بحري أب كل خن سلز اللو مالت عدسي سلز ولدت نزولدت تقول عطرح سلا تعبي هيكون مالت سني عدنت بحري جن نزولد كايو ندق حوخا ندق حفتخا نقور بيتكا
ኣዶፕት ጌርካ ከማን ቆልዓ ኣምፂኻ ከማን ተዕቢ ስለዚ ባህሪ እዩ ካራክተር እዩ ስለዚ እተን ኩልኽን ማለት እዩ ስለዚ ንኩልኽን ደቂ ኣንስትዮ ኣሕዋትና ዝምልከት ስለ ዝኾነ ሎም መዓንቲ በዚ ሴሌብሬት ክንገብር ኢና መዝሙር ከዓ ኣለክን መስለኒ ስለዚ ናብ መድረኽ كما يصنحكم أملاخ زتمسجن يخون كبرن እግዚአብሔር ይኹን أملاخ طعم ጊዜ ሂቡና ደስ ዘብል ቃል ደስ ዘብል አምልኾ كبرن ስሙ ይኹን ሕጂ እንታይ ሓሲብናሲ ክዝምራን ዲኽን ግን እዚ ፊየሪ ሒስክን ከዓ እንተዘመርክን ኮሞ ሓይሽ كبرنا أملاخ ይኹን ስለዚህ ኩላትክን አዴታት ይኽናዓና ኣብዘለኽን ደቂ ኣንስትዮ መንእስያትኩና ከም በዓል ሚካኤል ጓለይ ጽባሕ እግዚአብሔር ባሪኽወን ክወልዳይኒ ኣው ሓብሓዳር ዘለኽን ውላት ትጽብያ እግዚአብሔር ዝሰኣኖ ነገር የለን ንዓይዶ ዝጨንቀን ነገር ኣሎዩ ዝበለ ኣምላኽ ኣብ እግዚአብሔር ተስፋ ጌርና ኩልኽን አዴታት ይኽን ክብርና ኣምላኽ ይኹን ስለዚህ ቤተ ክርስቲያን ወይ ንሕና ኣብዚ ዘለና ደቂ ተባዕትዮ ከዓ ኣፍልጦ ክንህብ ኢና ማለት እዩ እታ ደገኛ ወይ ታ ለባም ሰበይትስ መን ረኽባ ይብል እግዚአብሔር ይመስገን ስለዚህ ንኹላና እስኻትክን ደገኛ አዴታት ደገኛ ኣሓት ደገኛ አንስቲ እኽን እግዚአብሔር ይባረኽከን ኣብቲ ዘለክን ጻዓት ኣብቲ ዘለክን ቅንዓት እግዚአብሔር መመሊሱ ይወስኽከን ነዛ ማሕበር ክሳዕ ክንደይ ንበረኸት ከም ዝኾንከና ብዝኾነ ምኽንያት ኣብለን ቀነ ምስገለ ሓት ተራኺበ ነይረሲ እቲ ኣምላኽ ኣብአን ዘቐመጦ ፍቕሪ ኣብአን ዘቐመጦ ድንጋጽ ኣብአን ዘቐመጦ ጥበብ ልቦና ምስ ረኣኹስ ክሳዕ ንብዓተይ ዝፈስስ ኮይነ ሊትራል በቃ ክሳዕ ዝነብዕ ኮይነ ሕጂሲ ኣምላኽ ዝፈልጠን نحناوننا فلتناين نرأناين نخيد بزحات እግዚአብሔር ዝሃበና ኣሓት ኣዴታት ኣብዝለዋ እግዚአብሔር ስለዝኸዓ ክብርን ስሙ ይኹን ብል ንኣምላኽና መስግኖ እሞ ከምቲ ኩሉ ሰዓ ንገብሮ ኣቦታት ናብዚ ክወፁ ኣቶ ቤነሎ ምስ ሽበቱ ጋሽ ቤነ ኣብዚ ኣኽትወፅእ እግዚአብሔር ይባረካ ኣቶ ዳዊት ትኽእል ዲኻ ኣቶና ኣመን ካሎ ብድሕሪኡ እግዚአብሔር ይስተመስገነ ይኹን ካልኦት ኣቦታት ውን ኣለው ደሓን ሕጂ ግን ሰለስቲኦም ያኣኽሉና እሞ ዲያቆናት እዘን ፍየር ከተቀብልዎም ይኹም እሳቶም ከዓ ነዘን ዝመጽሓት ክህቡልና ይሜ እግዚአብሔር ይመስገን ولا بزات تحت ورد بقول እግዚአብሔር ይባርክኩም أو እግዚአብሔር ይባርክ እሺ بتاعيت كنسنينا እግዚአብሔር ይመስገን تعيدات يا قديلا
ዝበጻሕኩ ባኻዩ ኣብዚ ዝበጻሕኩ ባኻዩ ኣብዚ ኔራይ ጀምየ ኔራይ ክቀድሞ ሲገበርካለይ ብዙሕ ጸጺበ ሕይወቶ ኔናይ ጀምየ ኔራይ ክቀድሞ ሲገበርካለይ ብዙሕ ጸጺበ ሕይወቶ እግዚአብሔር ይባርክን በሰላም ናብ ቤትክን ናብ ሰፈርክን ትምላስ አይኸን ዘይተፈልጣ ዘመርቲ ዘይተፈልጣ ኳየር ናይ አዴታት ስሙር ድምጺ አምላኽ ዝተመስገነ ይሁን ብዘሎ ጉባኤ ለካ ኳየር ይበቃ ክብርና አምላኽ ይሁን እግዚአብሔር ይመስገን መደብና ከንወዲና እስከ ሁላና በጸሎት መንፈስ ንኹንሞ ናይ ጸሎት መንፈስ ኮይና እስኪ እግዚአብሔር ዝተመስገነ ይሁን ምናልባት ንመጀመሪያ ጊዜ ናብዚ ዝመጸ ወይ ዝመጸት ንጎይታ ኢየሱስ ክቅበል ነዚ መድሓኒይ ክፈልጦ ደልየ በዚ መንፈሳዊ ነገር ተማሂረ ንክርስቶስ ምስዓብ እንታይ ምዃኑ ክርዳእ ደልየ ዝብል ንመጀመሪያ ጊዜ ዝመጸ ንጎይታ ኢየሱስ ከም ናይ ግል መድሓኒኡ ክቅበሎ ዝደሊ ወይ ትደሊ እንተላ ዛዕድል ዚኣ ንዓኻትኩም እያ ታ ቅብልቲ ጊዜ ሕጅያ ታ መዓልቲ ምድሓን ከዓ ሕጅያ ስለ ዝብል ጽባሕናትና ኣይኮነትን ሎሚ ንጎይታ ክቅበሎ ዝደሊ ኢዱ ምልክት ተሂቡን ክንጽልየሉ ጥራይና ካልእ ንገብሮ ነገር የለን እንጽልየሉ ንጎይታ ከዓ ክንቀብሎ ክንመርሖ ኣብ መንጎና ጎይታ ክቀበል ዝደሊ እንተሎ እግዚአብሔር ይመስገን ኩላህና ውሉድ አምላኺና ማለት እዩ ኩላህና ንተስእ እስክን ጎይታ ነመስግን ሕዋተይ ነመስግን ነው እግዚአብሔር ስለዛሃበና ዴታት እግዚአብሔር ስለዛሃበና አሃት ነመስግን ነው እስኪ ሎማዓንቲ እግዚአብሔር በቃሉ ስለተዛረበና እግዚአብሔር ናየምልኾ መንፈስ አመንጎና ስለዘፍሰሰ ተጊሆም ዘገልግሉ አሕዋት እዚ ምሕረት እግዚአብሔር እዩ እዚ ተአምራት ይንዓና አምላኽ መስገን ስለያውን ነመስግን ንጎይታ ማለት እዩ ሃሌሉያ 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 ቅዱስ እግዚአብሔር አቦና በጎይታ በኢየሱስ ስም ነመስግነካለና እግዚአብሔር አምላኽ ትንዓብየሉ ምስጢር ንስኻውን ክንዓቢ ከም ትደልየና ኸይንዓቢ ኸዓንቅፋ ዝኾነና ኩሉ ኸነለሊ ክንሪ እሞ ናብቲ ንስኻ ዝመደብካልና መንፈሳዊ ዕቤት እግዚአብሔር ናብ በሪኽ ክንወፀልካ ብኩሉ ኸ ብሱላት ክንኮነልካ ብፍረ መንፈስ ዝተሰለምና ንክርስቶስ እንመስል ክንኮነልካ እግዚአብሔር አምላኽ በቃልካ ስለዝመዓድካና حق خاسلز جلس كالنا فؤاد خاسلز فلت كالنا نمسجنا كالنا ويتين أملاخين أنا خمم كارن أنا خمم هارن أنا خمم عد السخا بغير كايت فلت إني خمو سلتبانات سن عباتا وحاليت كان مسجنا كالنا قدوس እግዚአብሔር أملاخنا إنه سلتي لوم سلبريت نقبر زلنا نايد ديتات معلتي أون እግዚአብሔር كبرنا بكالنا سلذهب كنا ديتات سلذ مرعوا نسخا
حدار كتبن نصللنا بقويتا بيسوسم بزام عالتزيا كاب سماي كاب ملوكوت كاباخا خزكر እግዚአብሔር አምላክ እትናዓን ዝመደብካዮ ሓውክ አኸተራኽበን ከተጋጣጥመን ልበን ከአድሉ ኮይኑ ከቀበላ እግዚአብሔር አምላክ ክትረደን ነጸልቦ ከአትዋ ንደልለና እግዚአብሔር አምላክ ንሳተኑ እናተን ቤት አልይወን ክወልዳ ደቀን ከዕብያ እግዚአብሔር ንቤተ ክርስቲያን ከአደገፍ ከሆና ንጽልለና እግዚአብሔር ንስኻ ስለሰማዕካና ከም ፈአድካ ዝኾነ ልማኖና ስለትምልሽ ክብር ንህበካለና እንሆ ሓዳር ዘለዋ ውላድ ጽበያኻ እግዚአብሔር ንስኻ አምላኽ ሰራ ምዃንካ ንስኻ አምላኽ ሃና ምዃንካ ንስኻ አምላኽ ኤልሳቤጥ ምዃንካ ነአምን እግዚአብሔር ንስኻ ትማልን ሎምን ንዘላለም አይ ትልወጥን ይኻሞ እትዝራዓናዮ ትመጽሐፍ ቅዱስ ተማሃርናዮ ሰማዕናዮ አብ ዘመናውን ክደግሞ ንጽልለና በዚ ነገር እዚ ክትበጽሐን ፍረኸርስ ትህብ ንስኻ ምዃንካ አሚንና ነዘናሓት እዚአን በዛ ሰዓት እዚኣ ንስኻ ተአምር ክትገብር ናአኻ ነማዕቁበን ኣለና እግዚአብሔር ዘርኢ ትህብ ንስኻ ኢኻ አማህፀን እትድኩን ንስኻ ኢኻ إذا أميننا فلتنا أحتنا أحواتنا بزنجر زي كذكروا نصللنا ويتين أملاخين نتن بولاد زبارخ كاين أديتات كا بخلو برزنت نعها بمفرح ندك أنا رأينا نخونا تخانا خينا كعبيا أنا أملاخ تفرح سبيت الساعة النعد تباهي للمو فرحت كازلون سنين مقبار زي سلكيا እግዚአብሔር አቤተን መብራህቲ አቤት ክርስቲያን ከመብራህት ኮይነን ንምዕራፍ ምኽንያት ንሓዳረን ንምዕራፍ ንደቀን ንምዕራፍ ንማሕበር ንምዕራፍ ምኽንያት ኮና እግዚአብሔር አምላኽ ከምዝ ዝበላ አዴታት ናትካ ጸጋ ናትካ መንፈስ ከዓዘለን ንጽልለና እግዚአብሔር አምላኽ መመሊስካ ባርከን ሐረርታ ልበን ንስኻ ፈጽም ጎደለ እንስኻ ምላ ጸጋን መመሊስ ይኮላዕን ይገለጽ እንብላለና እግዚአብሔር ስለሰማዕካና ነመስግነካለና በዛ መዓልት እዚ አዘገልገሉና ቅዱሳን ኩሎም በጎይታ በኢየሱስም ከቤትካ ንባርኾም አለና አቤቶም ብሩኻት ይኹኑ አብ ሓዳሮም ብሩኻት ይኹኑ አብ ስሩሖም ብሩኻት ይኹኑ ምስኦም አብ ዝተሓሓዝ ዘበለ ነገር ኩሉ ብሩኻት ይኹኑ ዘርኦም ይባረኽ እግዚአብሔር ስለሰማዕካና كم أخا سلز سنع مرقو سلز بالكنا مرقاناون سلز فتسمنا مسجنك علنا هاليلويا هاليلويا እግዚአብሔር ይባርክኩም እግዚአብሔር ይሐልኩም